ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሰላም ሰላም ክቡራት ተዓዘብትና፣ ከምኡ እውን ተኸታተልቲ ሻሂ ኢንተርቴይመንት፣ ሕጂ እውን ኣይረሳዕናዮም። ርሑስ በዓል ቅዱስ ዮሃንስ ንመላእ ተኸታተሊ እዛ ቻነል ኣብ ውሽጥን ኣብ ደገን ዘለኹም። ሎማዓንቲ መቸም ተኾይና ተቖኒና መፅያ ትብሉ ትኸለዎ። መቸም ከምዚ ትርእይዎ ኣቋንና ከምዚ እዩ። ግርማና ገልገለይ መስቀለይ ኣርማ ናይዛ ዕለት እዚኣ እዩ እሞ ወቂብና መፂናኩም ኣለና። ትማሊ ድሮ ኣውደ ዓመት ከመይ ከም ዝነበረ ገለ መለታት ገለ ገለ ፈኒናልኩም ነርና። ሎማዓንቲ ድማ ብዝበለፀ ኣውደ ዓመት እዩ ውዒሉ። ናይ ሎማዓንቲ ግን ፍልይ ዘብላ ካብቲ ናይ ካልእ ዓመት ኣብ ጾም እያ ውዒላ። ስለዚ ዝበዝሕ ሰብ ብዕምባባ ብቡን እንዳ እምበር ዝኾነ ዝሓረዶ ስጋ ገለ ኣይነበሮን። ስለዚ ከመይ ክብሉና እዮም፣ ከመይ ኣስተማቒሮማ እዛ ኣውደ ዓመት እስከ ክንርኢ ኢና። ምሳይ ተኸታተሉኒ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። እምበኣር ሓንቲ ጋሻ ኣላትና። ሰላም፣ መን ክብል ስም? ሱዛና በሃል። ሕራይ ሱዛና፣ ሎማዓንቲ ኣውደ ዓመት ኣብ ጾም እያ ውዒላ። ከመይ ኣብዒልክያ ሎማዓንቲ? ሎማዓንቲ እኮ ኣብ ጾም ስለ ዝወዓለት እኮ ብዙሕ ኣይተሓጎስኩን እንዴ። እንዴ፣ ብሕጂ እዩ ዘሎ፣ ጽባሕ እየ ጽቡቅ ገይረ ካብ ዝለዓለ ከስተማቕራ እየ ዝብል ዘለኹ። ናይ ብሓቂ ሎማዓንቲ ኣውደ ዓመት ስለ ዘይኮነ ጽባሕ ከስተማቕራ እየ ትብለና። ኣዚኺ ገሪምኪ፣ ወቂብኪ፣ ናይ ብሓቂ እቲ ባህልና ኣምጺኽዮ ኣለኺ እሞ፣ ከመይ ይስምዓኪ ኣሎ? ንፈለማይ ግዜ ሎሚ እንደ ከምዚ ዝገብር ኣለኹ፣ ከምዚ ደስ ኢሉኒ እየ ከዓ ገይረዮ። ብጣዕሚ ከዓ ሕጉስቲ ኣለኹ። በዚ ኣጋጣሚ እዚ ንመን ዮሃና ምበልኪ? ነዚ ዕድል እዚ ምሃብኩም ብጣዕሚ የቐንየለይ። ንዝፈትዎም ፋሚለይ፣ ጀስ ኣብ ስራሕና ይኹን ዋላ ኣብ ካልእ ኣብ ውሽጢ ሃገር ዘሎ፣ እንኳዕ ናብዚ በዓል ኣብቅዓኩም ክብለኩም ደሊ። የቐንየልና። ሕራይ ስነ ጥበባዊ ምሕረተኣብ ጸጋይ ዘማማ፣ ኣውደ ዓመት ሎማዓንቲ ከመይ ጸንቢልካዮ? ዋው፣ ኣነ ብሓቂ ናይ ሎሚ ኣውደ ዓመት ፍልይቲ ኮይና ሰሚዓትኒ። ብጣዕሚ ጽቡቕ፣ በቃ ደስ በሃሊ። ዋላ እዚ ጎደና ሓርነት እንድሕር ርኢኻ ካብ ጫፍ ንጫፍሲ እቲ ህዝብና ንገዛእ ርእሱስ ፍሕሹው ገጽ ደስ ኢልዎ ውዒሉ። ከምኡ ኮይኑ ይስምዓኒ ንዓይ። ኣነ ደስ ኢሉኒ ውዒለ። The same act ዋላ ኩሉ ክሪኦ ከለኹስ በቃ ብጣዕሚ በቃ እንዴ ኣኸይፉኒ። እቲ ተውዛሕዛሕ ናይዚ ጎደና ብጽምዋ ኣይተዋሕጠን። ኣዝዩ ደስ ዝብል በቃ ናይ ብሓቂ ጥዕምቲ ቅዱስ ዮሃንስ ኮይና ሰሚዓት ደስ ኢሉኒ። ኣብ ጾም እያ ውዒላ ሎማዓንቲ። እዋ። ከመይ ነይሩ ብኣኻ ወገን? ዋላ ሓንቲ ናይ ህዝብና ዘኸይፈካ ነገር እንታይ ድዩ? ስሱዕ ኣይኮነን፣ ናይ ብልዒ ኣይኮነን። ኣውደ ዓመት እያ፣ በቃ ኣውደ ዓመት ምዃና ኣሚኑ ብዝግባእ ኣስተማቕሮ ኣሎ። ሽሮ ጌርካ ውዒልካ፣ ስጋ ጌርካ ውዒልካ፣ ዋላ ሓንቲ ፍልልይ የብሉን። ኣውደ ዓመት በቃ ንውሽጥኻሲ ኣውደ ዓመት ምዃና የእሚንካ ብጽቡቕ ኣብ ገዛኻ፣ ኣብ ወጺኻ ካብ ገዛኻ ወጻኢ እንድሕር ደኣ ብጽቡቕ ኣውዒልካሲ ካብኡ ዝዓበየ ብልዒ ደይ ተእትዎ ትኹዕዎ ዋላ ሓንቲ ትርጉም የብሉን። ምናልባሽ ኣብ ዝሓለፈ ፋስጋ እንድሕር ርኢናዮ ኮይና ብብልዖት ውዒሉ ገዛኻ ሓሪድካ ገለ ትብል ጽቡቕ ተረኺቡ። ግን ናይ ሎማዓንቲ ጾም ምውዓላ ኣነ ንዓይ ፍልይቲ ኮይና ሰሚዓት ደስ ኢሉኒ። ንኣብነት ኣብ ገዛይ ኣነ፣ ድንሽ ንእሽተይ ዓደስ ክትምቅር ተባሂሉ ኣብ ጻሕሊ ተሰሪሓ፣ ንእሽተይ ሽሮ ከኣ ኣብ ንእሽተይ ጻሕሊ ተሰሪሓ። እግዚኣብሔር ይመስገን በቃ ብጣዕሚ ጽቡቕ ኢና ውዒልና ደስ ዝብል እሞ ከምዚ ኣነ ዝወዓልኮ ብምሉእ ሰብ ከኣ ከምዚ ኣነ ተሓጒሰዮ ዘለኹ ተሓጒሱ ክኸውን ተስፋ እገብር። ብጣዕሚ ጽቡቕ። ሕጂሲ ስሱዕ ህዝቢ ስለ ዘይብልና ዋላ ሓንቲ ኣይገርምን። ናይ ጾም ምውዓላ ዋላ ብሽሮ ትውዓል ዋላ ብሕልበት ትውዓልሲ ኣየገድስን እዩ። ግድን ናይ ዝሓረድካ ወይ ብስጋ ናይ ዝውዓል ኣይኮነን። ኣውደ ዓመት ውዒላ እዛ መዓልቲ እዚኣ እግዚኣብሔር ኣውደ ዓመት ክትኮን ፈቒድዋ ተሓጒስና ጽቡቕ ውዒልና። ስለዚ በላዕ ኣይኮነን ህዝብና ብዙሕ ከኣ ብጾም ትውዓል ዋላ ብስዕረት ትውዓልሲ ኣየገድስን እዩ። ጽቡቕ ከም ዝውዓልና ጥራይ እዩ ዘሐጉሰና ንዓይ። ዘደንቕ ነገር እዩ። ኩሉ ነገር ብባህላዊ ኮይኑ ሎማዓንቲ ውዒሉ። እዋ፣ እዋ። እሞ በዚ ኣጋጣሚ እዚ ንመን ዮሃና ምበልካ? ካብ ዓብዪ ስጋብ ንእሽተይ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ፣ ብፍላይ ከኣ እቲ ዘኸየፈኒ ነገር ከኣኒ ናይ ሎሚ ዓመት ቅዱስ ዮሃንስሲ ኣብ ዓሰብ ብምውዓላ ስርሒት እዚ ምብራቕሲ ሓይልታት ምክልኻል ኤርትራ ብሓፈሻ፣ ብፍላይ ከኣ ስርሒት እዚ ምብራቕ ኣሃዱይ ስለ ዝኾነ ብፍሉይ የፍቅሮ። ርሑስ ቅዱስ ዮሃንስ ክኾነልኩም በዚ ኣጋጣሚ ምነ። እንቋዕ ሓጎሰና። በቃ፣ እንደ ርሑስ በዓል በቃ፣ እንደ ቃላት ኣይክእልን እየ፣ ተዛራባይ ኣይኮንኩን ብዙሕ ነዚ ቃላት ዝርግሕግሕ ከየብሎ፣ ግን ብዓቕመይ በቃ፣ ኣብ ዓሰብ ትነብሩ ህዝብን ሰራዊትን ከምኡ እውን ዓበይቲ ሓለፍትና ርሑስ ቅዱስ ዮሃንስ ርሑስ በዓል ክብሎም ደሊ። የቐንየልና። በዚ ኣጋጣሚ እውን ሻሂ ኢንተርቴይንመንት ንዓኻ ርሑስ በዓል ቅዱስ ዮሃንስ ምስ ስድራ ቤትን ፈተውትን ትብለካ ኣላ። እሺ፣ የቐንየለይ። ኣነ እውን ንሻሂ ኢንተርቴይንመንት ርሑስ ቅዱስ ዮሃንስ ርሑስ በዓል ክብላ ደሊ። ከምኡ እውን ኣብ ደገን ኣብ ውሽጥን ትነብሩ ኤርትራውያን ነዛ ሻሂ ኢንተርቴይንመንት ንምዕባይ ዝከኣለኩም ላይክ፣ ኮመንት፣ ሼር፣ ሳብስክራይብ ምግባር ኣይትጋደፉ። ምኽንያቱ ናይ ወትሩ ውህብቶኹም ስለ ዝኾነ ኣብዚኣ ንህለትኩም ሳብስክራይብ ትብል ኣብዚኣ ኸኣ ደወል ኣላ ጽቕጥ ንኹሉ ነገርሲ ሃቡና በቃ ለጋሳት ኢኹም ዝብላ እንታይ እሞ ካብ መን እሞ ንጽበ ንሕና። ላይክ፣ ኮመንት፣ ሼር፣ ሳብስክራይብ ሕጂ እውን ደጊመ ነግረኩም ኣለኹ ኣይትገደፍዋ። ሻሂ ኢንተርቴይንመንት ኣብ ኩሉ ነገር ኣብኡ ኣለኩም ድለዩና ክትረኽቡና ኢኹም። ርሑስ ቅንያት ቅዱስ ዮሃንስ። ሕራይ፣ ሕጂ ኸኣ ምሳይ ኣደን ውሉድን ኣለዋ። መን ክብል ስም? ኣነ ዮርዳኖስ ዓንደብርሃን እበሃል። ሓበን ዮሃንስ። ሕራይ፣ ካበይ ኢኽን መጺኽን? ካብ ስዊዘርላንድ። ካብ ስዊዘርላንድ። ክንደይ ጌርክን ኣብ ኤርትራ? ሕጂ ኣነ ሰለስተ ሰሙን ጌረ። እኳ ወርሕን ገለን ጌራ ኣላ። ክንደይ ጌርክን ኣለኺ? ወሬን ሰለስተ ሰሙን። ኣውደ ኣመት ከመይ ኣሎ ብወገንኪ? ናይ ብሓቂ ጽቡቕ ኣውደ ኣመት ኣብ ዓድኻ ክትሕልፎ ናይ ብሓቂ ደስ ዝብለካ፣ ምስ ስድራኻ፣ ምስ ኣሕዋትካ፣ ናይ ብሓቂ እንደ ወሰን የብሉን ሓጎሰይ። ብኣኺ ወገንከ ኣውደ ኣመት ኣብ ኣስመራ ኣብ ከመይ ኣሎ? ሃገዛዊ ንዓይ ዳ ዓብዪ ሓጎስ እዩ። ብፍላይ ኣብ ኤውሮፓ፣ ኣብ ኣስመራ፣ ኣብ ዓዳ ክትሕልፎ ዓብዪ ሓጎስ እዩ። ንመበል ክንደይ ግዜ ኸ ኢኺ ኣብ ኣስመራ ኮንኪ እዚ ኣውደ ኣመት ትጽንብልዮ ዘለኺ? ኣብ ኣውደ ኣመት ሕጂ ፍለማይ ግዜ እዩ። መብዛሕትኡ ግዜ ዓመት ዓመት ይመጽእ፣ ብፍላይ ኣብ ወርሒ 7። እንታይ እዩ ደፋፊእኪ ኣብ ኣስመራ መጺኺ እዛ ኣውደ ኣመት ክትጽንብልያ? ኩሉ። እንታይ ነይሩ እቲ ድፍኢት? እሳ ብጣዕሚ ፍቕሪ ናይ ዓዲ ኣለዋ። ናይ ብሓቂ፣ ናይ ብሓቂ በቃ እንታይ መግለጺ የብለይ ናታ ናይ ዓዲ ፍቕሪ። ብጣዕሚ ዓዳ ትፈቱ። ሕጂ ቀዲመና መጺኣ ወርሒ ገይራ፣ ምሳና ድማ ሰለስተ ቀን ሕጂ ትገብር ኣላ። ግን እንታይ እሞ መግለጺ የብለይ ናታ፣ ብጣዕሚ ዓዳ ትፈቱ። ዓዳ እያ ትፈቱ። በቃ ኣብዚ ክትነብር እያ ትደሊ ከማን። ክትምለስ፣ ጠቕሊላ ክትምለስ፣ ኣብዚ ክትነብር፣ ዝኾነ ነገር ክትገብር እያ ትደሊ። ኣጆኺ፣ ንሕና ብወገንና እውን ተቐበልቲ ጋሻ ኢና። ህዝቢ ኤርትራ ተቐበልቲ ጋሻ እዩ እሞ ዌልካም ክንብለኪ ድልውቲ ኢና። ሎማዓንቲ ኣውደ ኣመት ኣብ ጾም እያ ውዒላ። እዋ፣ ጾም ውዒሉ። ከመይ ነይሩ እስከ? ጾም ውዒሉ ተሓጊስና ጽቡቕ ኣለና፣ ግን እቲ ድሕራድ ገለ መለ ጽባሕ እዩ። ንጽባሕ ደሞ ተኣኪብና ምስ ፋሚሊ ክንሕልፎ ኢና። ሎማዓንቲ ከማን ምስ ፋሚሊ ኣሕሊፍናዮ፣ ጽባሕ ደሞ ዝበለጸ እንዳበላዕና ማለት እዩ። ናይ ብሓቂ ብኣኺ ወገንከ ሎማዓንቲ ኣብ ጾም እያ ነይራ። እዋ። ከመይ ነይሩ? ንዓዳ ቤለ ነይሩ፣ ዳርጋ ኩሉ ሓደ እዩ ነይሩ ንዓይ። ናይ ብሓቂ ኩሉ ሓደ። እሞ በዚ ኣጋጣሚ እዚ ንመን ዮሃና ምበልክን? ንህዝቢ ኤርትራ ብምሉእ፣ ኣብ ስዊዝ ዘለዉ ኣሕዋተይ፣ መሓዙተይ፣ ፋሚለይ ኩሉ ብምሉኡ ዮሃና እንኳዕ ሓጎሰኩም ክብል እፈቱ። ንመን ዮሃና ምበልኪ ብወገንኪ ኸ? ኣነ ንኩሉ ህዝቢ ኤርትራ፣ ብፍላይ እዞም ሰራዊት ኤርትራ፣ ርሑስ ኣውደ ኣመት ንቅዱስ ዮሃንስ ምበልኩ ነይረ። ሰራዊተይ ከማን። ዝኾነ እስከ ደሓን መልእልና ዮሃና። ዮሃና በቃ ንሰራዊተይ ቀድም ጀጋኑ ኣሕዋተይ ፀሓይ ቁሪ ኩሉ ስዒሮም፣ ኣብ ደገ ኮይኖም ድሕልዉ ኣሕዋተይ ናቶም ምስጋናን ርሑስ በዓል ክብሎም፣ ንፉዓት ክብሎም እፈቱ። ናይ ብሓቂ በዚ ኣጋጣሚ እዚ እውን ሻሂ ኢንተርቴይንመንት ንዓኽን ንጓልክን ምስ ሙሉኣት ስድራ ቤት ርሑስ በዓል፣ እንኳዕ ናብ ቅዱስ ዮሃንስ ብሰላም ኣብቅዓና ትብለክን ኣላ። ኣሜን። ኣሕቢሩ። እሞ እስከ ብፍሬንች ርሑስ በዓል እስከ በልልና። Tout le monde, bonne fête. እንታይ ድባ ደቂ ቅዱስ ዮሃንስ፣ bonne fête ቅዱስ ዮሃንስ። ኣነ ቁሩብ ድምፂ ኣይስምዓን እዩ ብሕማም ምክንያት። ብሕማም ምክንያት ድምፂ ቁሩብ ተቋሪፃ ኣላ። ኣዚና ኢና ነመስግን። ርሑስ በዓል፣ ርሑስ በዓል። ሻሂ ኢንተርቴይንመንት፣ ሻሂ ኢንተርቴይንመንት። ከመይ ውዒሉ ኣውደ ኣመት? እስከ በብሓደ ስምክን እስከ ኣላልዩና። መጀመርታ ስመይ ሩፍታ ንጉሰ ይበሃል። መጀመርታ ስመይ ባናየር ፍስሃ ይበሃል። ረሃዋ ምሕረተኣብ ይበሃል። ክንደይ ክፍሊ ትመሃሪ? ሕጂ ናብ ሓምሻይ ሓሊፈ። ናብ ሓምሻይ ሓሊፍኪ? ሕጂ ንሻድሻይ። ንሻድሻይ? እዎ። ሕጂ ንሻድሻይ። ኩላትክን መሓዙት ዲኽን ኣሕዋት? መሓዙት። ምቅርቲ ከ መን ሽምኪ? ዊንታ። ዊንታ? ክንደይ ዓመትኪ? 7። 7 ዓመትኪ? ኣውደ ዓመት ከመይ ውዒሉ? ጽቡቕ። ሓቂ? ደሓን እዩ፣ ጽቡቕ። ጽቡቕ። በቃ ብጣዕሚ ጽቡቕ። ካብቲ ናይ ዝሓለፈ ስሎም ብጣዕሚ ብጽቡቕ ዝተኻየደሉ እዩ። ላነ። ከተማሲ ጸቢቕክን ተቖኒንክን ገለ ኢኽን ወጺኽን። ናይ ብሓቂ ምሽ? እወ። ከመይ ደስ ኢልክን ኣሎ? እወ፣ ደስ ኢልና። እስከ ፍሉይ ነገር ናይ ሎሚ ዓመት ካብ ናይ ዓም ተቖኒንክን ነይርክን? ኣይተቖነናን። ኣነ ኣይተቖነንኩን ነይረ። ባንከር እያ ነይራ። ጸጉረይ ባንከር ነይረ። እሞ ዛውዛዋ ኮይኑ ሕጂ። እንታይ ኣሎ እሞ ፍሉይ ናይ ሎሚ ዓመት? ከመይ ተሰሚዕክን? ተቖኒንክን ምውጻእክን? ጽቡቕ። ማራ ጽቡቕ። ከምቲ ካብቲ ናይ ዝሓለፈ ስኒ ከምዚ እንታይ ዝበሃል ነይሩ፣ ብዙሕ ሰብ ኣይተቖነና ኣይብላ፣ ገለ ከምዚ ኣይተገዳሳሉን። ሕጂ ግን ብዝያዳ ኣብ ሃገርና ስለ ዝተኣታተሎ ግን እንዳተገዳሳሉ ስለ ዝመጻስ ማራ በቃ ብጣዕሚ ጽቡቕ ናይ ሎሚ ዓመት ነይሩ። ናይ ብሓቂ ንፍዕቲ። ንስኺ እንታይ ምበልኪ? ካብቲ ዝነበረ ቅዱስ ዮሃንስ ኣነ ብፍላይ ኣይተቖነንኩን ነይረ። ሕጂ ጸጉረይ ተኸናኺነ ስለ ዘዕበኹ ጽቡቕ ኮይኑለይ። ምስ ስድራ ቤትና ከኣኒ እዚ ቅዱስ ዮሃንስ ጽቡቕ ሓሊፍልና። ንዓኹም እውን ጽቡቕ ሓሊፍልኩም ክኸውን ተስፋ እገብር። የቐንየልና ምቅርቲ። ንስኺ? ኩሉ ሰብ ኣይተቖነነን ነይሩ ከምቲ ሃኒ ዝበለቶ። ሕጂ ኩሉ ሰብ ተቖኒኑ፣ ካልኣይ ሽፎን ኩሉ ሰብ ወላ ሓንቲ ሰብ ኣይተገደሰሉ ነይሩ። ኩሉ ሰብ ሕጂ ተገይሩ፣ በቃ ካብቲ ናይ ዝሓለፈ ብዝያዳ ናይ ሕጂ ይጽበቕ። ናይ ሎማዓንቲ ኣውደ ዓመት ኣብ ጾም እያ ነይራ ምሽ? እወ። ከመይ ተሰሚዕክን? ከምዚ ኣብ ጾም እዩ ገለ ኢልካ ስኒ ክትብልሲ የብልካን፣ ክትጸቅጥ የብልካን። እታ ዝያዳ ኸኣ ጽባሕ እንድያ፣ ጽባሕ ከኣ ከመይ ከም ዝብልሲ። ጽባሕ ብፍሉይ ክትጽበያ ዘለኺ? ዝሓለፈ ቅዱስ ዮሃንስ ሓሙስ እያ ውዒላ ነይራ። ሕጂ እውን ረቡዕ ውዒላ። ኣብ ጾም እዩ ነይሩ። ጾም ውዒላ ኢልካ ኸኣ ክትሓርቕ የብልካን። ከምቲ ሃይማኖትካ። ናይ ብሓቂ ፍሉይ ብዙሕ ነገር እየን ዝነግራና ዘለዋ። ብኣኺ ወገንኪ ከምኡ ድዩ? እወ፣ ፍቓድ ኣምላኽ እዩ። ካልኣይ ድማ ክንበልዕ ኣይኮናን ቅዱስ ዮሃንስ ንገብረሉ። ናይ ብሓቂ ተራር ዘረባ፣ ክንበልዕ ኣይኮናን ቅዱስ ዮሃንስ ነሕልፎ። እሞ ንመን ዮሃና ምበልኪ? ንስድራ ቤተይ፣ ንደቂ ገዛውተይ፣ በቃ ንኹለን መሓዙተይ፣ ንስድራ ቤተይ፣ ወይዘሪት ነቢያት ፍስሃየ፣ ነቦይ ኣቶ ንጉሰ ገብረ እግዚኣብሄር፣ ንኣሕዋተይ ሄርሜላ፣ ሄርሞን፣ ኣብርሃም፣ ኣቤል፣ ሃና፣ ነብሰይ ድማ፣ ንህዝቢ ኤርትራ ድማ። ናይ ብሓቂ ንነብሳ ዮሃና ኢላታ። ብኣኺ ወገንከ ንመን ዮሃና ምበልኪ? ዮሃና መጀመርታ ንስድራ ቤተይ ኣብ ወጻእን ኣብ ኤርትራን ውሽጢ ዝርከቡ ኣሕዋተይን ሓትነታተይ፣ ደቂ ገዛውተይ፣ ኣደይ ወይዘሮ ወጋሕታ ስምኦን፣ ኣቦይ ከኣ ኣቶ ፍስሃየ ሃብተ። ነብስኺ ዮሃና ኣይትብልያን ኢኺ? ነብሰይ ካልኣይ ከኣ ንዓኹም። የቐንየልና። ብኣኺ ወገንከ ንመን ዮሃና ምበልኪ? መጀመርታ ንክቡር ፕረዚደንት ኢሳያስ ኣፈወርቂ፣ በዚ ናይ ሎሚ ዝካየድ ዘሎ ዮሃና ክብሎ እፈቱ ምስ መላእ ስድራ ቤቱ፣ ከምኡውን ኣብ ውሽጥና ወጻእን ዝርከቡ ኤርትራውያን ኣሕዋተይ፣ ኣቦታተይ፣ ኣዴታተይ ንኹሎም ብሓፈሻ፣ ከምኡውን ነደይ ወይዘሪት ዝፋን ከበደ፣ ነቦይ ምሕረተኣብ ተስፋዝጊ፣ ከምኡውን ንኣሕዋተይ ሻም፣ ሚልዮን፣ ስኒት፣ ዮናስ ወዘተ ንዓም ሰላም ክብሎም ደሊ፣ ዮሃና ክብሎም ደሊ። እንቋዕ ኣብቅዓና፣ እንቋዕ ኣብቅዓኩም ከኣ ንዓኹም። ነብሰይ። የቐንየልና። ዮሃና ትብሊ? ንመን ሰላም ምበልኪ? ንመን? ንማማ፣ ንኣሕዋተይ፣ ንባባ። ንዓኻ። ንዓይ። እሞ እዛ ኢንተርተይመንት እንታይ ትበሃል? ሻሂ ኢንተርተይመንት ትበሃል። ንሳ እያ ትቐድሓክን ዘላ። ንሕና ኩላትና ኸኣ ርሑስ በዓል ቅዱስ ዮሃንስ ንብለክን ኣለና፣ ወቂብክን ገሪምክን። ርሑስ በዓል ቅዱስ ዮሃንስ። ኣሜን። ሃይ ፋይ። ርሑስ በዓል ቅዱስ ዮሃንስ። ሕራይ፣ መን ክብል ስም? ሽመይ ዮሴፍ ገብረሂወት ትበሃል፣ ተቐማጢ ኣስመራ። ፌሮዝ ሃብቶም። ኣውደ ኣመት ከመይ ኣሎ ሃዋህው? ሎማዓንቲ ኣውደ ኣመት ከመይ ጸንቢልኩሞ? ብመጀመርታ ነዚ ክንርእን ነዚ ክንዛረብን ኣብዚ ዕለት እዚ ዘብጽሓና እግዚኣብሔር ፈጣሪ ክብርን ምስጋናን ይብጽሓዮ። ቀጺለ ኸኣ ንመላእ ህዝቢ ኤርትራ። ኣውደ ኣመት ሎማዓንቲ ኣብ ጾም እያ ውዒላ። ዝኾነ ፍሉይ ዝተሰማዓካ ስምዒት ኣሎ ዶ? ኣሕና መቸም ብኣና ወገን በዚ ኣብ ቢዚ ንውዕል ስራሕ፣ ኣብ ጻዕቂ ስራሕ ዘለና፣ ንዓና ክልተ መዓልቲ ዕረፍቲ ኣለና፣ ክልተ መዓልቲ ከዓኒ ናይ ኣውደ ዓመት ኣዚና ነስተማቕሮ ማለት እዩ። በዚ ኣጋጣሚ እዚ ንመን ዮሃና ክትብል ምኽኣልካ? እስከ ናብ ካሜራ እናጠመትካ እስከ ዮሃና በለልና። ዮሃና ክብለሉ ዝግብኣን ንመላእ ህዝቢ ኤርትራ፣ ሓፈሻዊ ንኣሕዋተይ ኣብ ጁባ ዝቕመጥ ሄኖክ ገብረሂወት ዝበሃል ከኣ፣ ተወሳኺ እውን ንስድራይ ኣብዚ ዘለዉ ኣሕዋተይ፣ ዝያዳ ከኣ ንፕረዚደንት ኢሳያስ ኣፈወርቂ እዚ ቃላተይ እዚ ክሰምዖ በዓል ምሉእ ተስፋ እየ። በዚ ኣጋጣሚ እዚ እውን ንሕና ሻሂ ኢንተርተይመንት እንኳዕ ናብዚ በዓል እዚ ኣብቅዓኩም፣ ርሑስ በዓል ቅዱስ ዮሃንስ ትብለኩም ኣላ። ሕብሩ፣ ሕብሩ ነዚኣ ኣዛርብያ እዚኣ። ከመይ ኣሎ ኣውደ ዓመት እስከ? ሓንቲ ገለ። ጽቡቕ፣ ብጣዕሚ ጽቡቕ። ኣብ ጾም ምውዓላ ዝኾነ ፍሉይ ስምዒት ተሰሚዕኪ ዶ? እወ፣ ክልተ መዓልቲ ብምውዓሉ ጽቡቕ ተሰሚዕና። ብዝያዳ ኸኣ ጽባሕ ክትጽምብልዎ ኢኹም። እወ። በቃ እሞ ኣዚና ኢና ነመስግን። ሕጂ እውን ደጊምና ደጋጊምና ርሑስ በዓል ቅዱስ ዮሃንስ። ሰላም፣ ከመይ ውዒልክን? ርሑስ ኣውደ ዓመት። ኣሜን፣ የሕቢሩ። ኣዚኽን ገሪምክን ወቂብክን ምስ ረኣኹክንሲ ደስ ኢልክናኒ። ኣብዛ ማእከልክን ኮፍ ክብል መፍቀድክናለይ ዶ? ኣዝየ ዘመስግን። ኣውደ ዓመት ከመይ እዩ ዘሎ? ኣውደ ዓመት ማራ ጽቡቕ። ከምዚ ንዓመታ። ናይ ብሓቂ። ኣብዚኣ ኮንክንሲ ኣውደ ዓመት ተስተማቕራ ዶ ኣለኽን? እወ፣ ማራ ጽቡቕ እዩ ዘሎ። ከምዚ ትርእዮ ዘላ ኩሉ ሰብ ተቖኒኑ፣ ገለ ማራ ገለ ዓይነት ከምዚ ንዓመታ ብሰላም ብጥዕና የጽንሐና። ኣሜን፣ ኣሜን። ናይ ብሓቂ ሰናይ ትምኒት። ኣውደ ዓመት ሎማዓንቲ ኣብ ጾም እያ ውዒላ። እወ፣ ኣብ ጾም እያ ውዒላ። ከመይ ተሰሚዕኪ? ፍሉይ ነገር ነይርዋ ዶ? እወ፣ ብዓቢኡ ብጾም ምውዓላ ደሓን እዩ። ጽቡቕ እዩ። ብቡን ብብሽኮቲ ገለ እያ ሓሊፋ፣ ምሽ? እወ፣ ደሓን። ስጋ ገለ ኣይነበረታን። ደሓን ንሱ እኹል እዩ። ናይ ብሓቂ እኹል እዩ። እኹል እዩ። ጽባሕ ከ ኣሎ እንዶ? ጽባሕ ሽዑ እዩ ዝብላዕ። እሞ ንመን ዮሃና ምበልና እስከ በብወገንና? ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ንሓይልታት ምክልኻል ኤርትራ፣ ንኹሎም ስድራ ቤተይ፣ ንኣሕዋተይ፣ ንኹሉ ሰብ በቃ እንኳዕ ኣብዚ ኣብቅዓና። ዓመተ ሰላም ራህዋ ይግበረልና። ስምኪ ግን ኣየላለኽናን። ሶልያና እበሃል። ሶልያና። ጽቡቕ ሌላ። ጽቡቕ ሌላ። ብወገንኪ ኸ ንመን ዮሃና ምበልኪ? ኣሃ፣ ከም ዝበለቶ ንኹሉ ህዝቢ ኤርትራ፣ ንዓኻ ንመሓዛይ፣ ንኹሉ ረሲዓትኒ እንድያ ጸኒሓ ንብላ ኣለኹ። ስምኪ እስከ በል ንገርኒ። ስመይ ናርዶስ ምሕረተኣብ እበሃል። ንኹሉ ህዝቢ ኤርትራ እንኳዕ ናብዚ በዓል ኣብጽሓና። ንዓኻ ንመሳርሕትኻ ንዝምስሉና ዘለዉ የቐንየልና። በዚ ኣጋጣሚ እዚ እውን ሻሂ ኢንተርተይመንት ንዓኽን ምስ ስድራ ቤትክን ርሑስ በዓል ቅዱስ ዮሃንስ፣ እንኳዕ ብሰላም ናብዛ በዓል እዚኣ ኣብቅዓና ትብል ኣላ። እሺ፣ የቐንየልና። ናይ ብሓቂ። በዓል ንብል ኣለና ንዓኩም። እሞ በቃ፣ ኣዝየ ዘመስግን፣ ሰናይ ጻንሖት ምሳኽን ጸኒሐ። ይቕሬታ እንዳእምበር ኣብ መንጎ እትው ኢለ። ርሑስ በዓል ሕጂ። ሻሂ ኢንተርተይመንት፣ ሻሂ ከመይ ውዒልኩም? ኣውደ ዓመት ከመይ ኣሎ? እስከ በላ ሓቢርና። ናይ ልብኹም፣ ናይ ብሓቂ ናይ ኣውደ ዓመት ተሓጒስኩም ተሃሊኹም ሎማዓንቲ ዓው ኢልኩም ርሑስ ኣውደ ዓመት ክትብሉ ኢኹም። ድምጽኹም ተቐኒሳ ግን ኣይተሓጎስኩምን ማለት እያ። እስከ ዓው ኢልና። ሕራይ ተዓዘብትና፣ ኣብዚኣ ኸኣ ኣዝየን ገሪመን ነዚ ኣውደ ዓመት እዚ ክጽምብልኦ ቁሩብ ጦብላሕታ ኣሕዲረናለይ። ከመይ ኣሎ ኣውደ ዓመት እስከ ክሓተኒ። ኣውደ ዓመት ከመይ ኣሎ? ጽቡቕ፣ ኣምላኽ ይመስገን። ከምዚ ሕጂ እዋን ይኾነና። ኣብ ጾም ብምውዓል ኣውደ ዓመት ከመይ ተሰሚዕኪ? ብጣዕሚ ጽቡቕ፣ ናይ ብሓቂ። ማለትሲ፣ እቲ ኣብ ጾም ዝነበረስ ናብዚ ብምድጋሙሲ፣ ብሓፈሻስ እቲ ፋሚሊ ብምእካብ እዩ እምበረይ ናይ መግብስ ኣይኮነን። ሕድስ ብጣዕሚ ጽቡቕ፣ ተሓጒስና። በቃ። ኣውደ ዓመት ከመይ ነይሩ? ከመይ ውዒሉ ሎማዓንቲ? ምስ ስድራኺ ከመይ ጸምቢልክዮ? ብጣዕሚ ጽቡቕ፣ ፈቲናዮ፣ ተሓጒስና። እሞ እስከ ብሓባር ኮይና ርሑስ ኣውደ ዓመት እስከ ንበል፣ ናብ ካሜራ እናጠመትና ደስ ክንብሎም። ምናልባት ስድራ ቤት ኣብ ደገ ዘለዉ እውን ይርእዩና ይኾኑ እዮም። እስከ ብሓባር ኮይና ኣጆና። ርሑስ ኣውደ ዓመት። ሕራይ፣ መን ክብል ስም? ስመይ ያኔት እዮብ እበሃል። ሕራይ ያኔት፣ ኣውደ ዓመት ከመይ ኣሎ ብኣኺ ወገን? ጽቡቕ እንድዩ። ሕጂ ነውደ ዓመት ትውክል ደርፊ ዝበልክዋ ኣላ ክደርፍ። እስከ በሊ። ናይ ኤርምያስ እያ። ግደፍ፣ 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 ብስምካ ኣይትጸውዓኒ፣ ኣናነይ መጸውዒ ኣለኒ። ኤሪትራዊ ታሪኸይ ዘለኒ፣ ኤሪትራዊ መንነት ዘለኒ። ህይወት ተኸበደት ተተረት ከም ዓረ፣ ዋጋ ኣይህቦን'የ፣ ኣይጥዕመንን እዩ ዕረ። ምንባር ተተኾለፈ እቲ ግዜ እንተረገጣ፣ መፍትሕ ኣለኒ ኣነ ባዕለየ ዝፈልጣ። ሓቂ ተወከስ ከምቶም ዝነበሩ፣ ሴፍ ኣባሓጎታተይ ባዕለየ ዝሕሉ፣ ዓወት ተሰረቱ ንጸላኢ ብብረቱ፣ ሕተቶም ንደወደው ንመሬተይ ከም ዝብል ደው፣ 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 ደው። ኣነ ሰራቲ ባና ጸለምቲ፣ ካብ ኩርዓት ኩርዓት ጸለምቲ፣ ኣነ ሕተቶም ዘራእቲ፣ ኤሪትራዊ'ዩ ስመይ ሓድነት ዳዊቱ፣ ኤሪትራዊ'ዩ ስመይ ምሔላ ጌቱ፣ ኤሪትራዊ'ዩ ስመይ ጎይታ ሽግራቱ። የቐንየለይ። የቐንየልና፣ ንሕና እውን ብወገንና ኣዚና ኢና ነመስግን። ሕራይ፣ ኣዝየን ግሩማት ኣሕዋት ምሳና ኣለዋ። መን ክብል ስም? ሳሮን ዮናስ። ባና ገብረትንሳኤ። ሜላት ዮናስ። ኣውደ ኣመት ኣዚኽን ገሪምክን ወቂብክን ኢኽን ወጺኽን ዘለኽን ኣብዚ ከተማ። ኣውደ ኣመት ከመይ ነይሩ ሎማዓንቲ? ብጣዕሚ ጽቡቕ፣ በቃ፣ እንድዒ ቅዱስ ዮሃንስ ክንደይ ዓመት እንድዩ፣ ዓመት ዓመት ኣሎ እዚ በዓል እዚ። ከምዚ ናይ ሎሚ ዓመት በዓል ግን ኣይተራእየን፣ ሓቂ ዘረባ። ዓቢ ይኹን ንእሽተይ ኩሉ ተቖኒኑ፣ ኩሉ ዙርያ ገይሩ ገለ። ከም ትሪኦ ዘለኹም ከተማስ ኩላሲ ቁንንቲ ጓል እያ መሊኣ ደላ። ሕጅስ ፍልይ ዝበለ ኣዝዩ ጽቡቕ ደስ ዝብለካ ሰላም ዝሰፈኖ ሃዋሁ። መቸም ደስ ዝብል ኣውደ ዓመት። ናይ ብሓቂ ደስ ዘብል። ብኣኺ ወገን ከ ሎማዓንቲ ኣውደ ዓመት ኣብ ጾም እያ ውዒላ። ካብ ናይ ካልእ ዓመት ፍልይ ዘብል ከመይ ትገልጽዮ? ጽቡቕ፣ ጽቡቕ። ከምዚ ንዓመታ ብዝበለጸ ኩሉ ምሽ ኣብ ስደት ዘሎ ተኣኻኺቡ፣ ኣብ በረኻ ዘሎ ተኣኻኺቡ፣ ንዓመታስ ካብዚ ዝበለጸ በቃ ብፍቕሪ፣ ብስኒት፣ እቲ ናይ ቀደም ዝነበረ ባህልና ምሽ ተመሊሱ ኣሎ። ኩላተን ኣዋልድና፣ ዋላ ንስኺ እውን ጽብቕቲ ማራ ኮይንኪ ኣለኺ። ዋላ እዘን ኣሕዋትና ብሓፈሻ ኩሉ በቃ ከምቲ ናይ ቀደም ተኣኻኺብና፣ ኣብታ ኩላትና ንበልዓላ ነበርና መኣዲ ናይ ስድራና ክንተኣኻኸብ። I hope ኩሉ ሰብ ነናብ ቤቱ ክምለስ። በቃ ንመላእ ህዝቢ ኤርትራ ከዓ ርሑስ ኣውደ ዓመት፣ ርሑስ ቅዱስ ዮሃንስ፣ መስቀልካ ያቐርብ ኣሎ። በቃ ርሑስ ኣውደ ዓመት ንዓኺ ከላይ። የቐንየለይ። ንመን ዮሃና ምበልኪ? መጀመርታ ንመላእ ህዝቢ ኤርትራ፣ ብፍላይ ከዓ ኣመንቲ ክርስትና፣ ድሕሪኡ ከዓ ንኹሎም ስድራ ቤተይ፣ ብፍላይ ግን እታ ምሳና ዘየላ ኣብዚ ሕጂ ሰዓት ኣደይ ማለት እዩ፣ ማለተይ ኣብ ስዑዲ ኣላ። ንዓኣ ብዝያዳ ርሑስ በዓል ቅዱስ ዮሃንስ ኣብ ዘለኽዮ ክብላ ይደሊ። ብዝተረፈ ከዓ ንኹሎም መሳርሕተይ፣ መሓዝተይ፣ ንዓኽን ከዓ ብዝያዳ ንሚኒስትሪ ዜና ንኹላትኩም ርሑስ በዓል ቅዱስ ዮሃንስ። የቐንየልና። በዚ ኣጋጣሚ ንመን ዮሃና ምበልኪ? ንኹሉ ህዝቢ ኤርትራ፣ ብፍላይ ድማ ኣመንቲ ክርስትና፣ ከምኡ እውን ኣዝየ ዝፈትዋ ኣደይ ዮርዳኖስ፣ ንኹሎም ስድራ ቤተይ፣ ብሓፈሻ ዳቦይ ነጋ ብምልኦም፣ ኣዝየ ዝፈትዋ መሓዛይ ሲልቫና ዮሃና ክፈቱ ንዓኽካ። የቐንየለይ። በዚ ኣጋጣሚ እዚ እዛ ቻነል እዚኣ ሻሂ ኢንተርቴይመንት እያ። ሻሂ ኢንተርቴይመንት ንዓኽን ምስ ስድራ ቤትክን ምስ ፈተውትኽን ርሑስ በዓል ቅዱስ ዮሃንስ ትብለክን ኣላ። ኣሜን፣ ኣሜን። ኣሕቢሩ ንዓኹም እውን ርሑስ በዓል ቅዱስ ዮሃንስ። ንዓመታ ኣብዚ እዋን። ናይ ብሓቂ። ርሑስ ቅዱስ ዮሃንስ፣ ርሑስ መስቀል። ሻሂ ኢንተርቴይመንት። ከም ትሪእዎ ዘለኹም ክለባትና እውን በብወገነን ተዳልየን ንቅዱስ ዮሃንስ ካብ መዓስ እየን ዝዳለዋሉ ነይረን። ሕልፍ ክትብል ከለኻ ቅዱስ ዮሃንስ ጌና ካብ ምጅማሩስ እዚ ፖስተራት እዚ ብምሉእ ኣብዚ ዘሎ ወላ ሓንቲ ኢኻ ክትረግጾ ዘይትኽእል። ክሳብ ማዕረ ክንደይ ንቅዱስ ዮሃንስ ውልቀ ሰብ ጥራይ ዘይኮነ ትካላት ዝተፈላለየ ክለባት እውን ከምዚ ገይረን እየን ነዚ ከተማ ኣወቂበን። ሕልፍ ክትብል ከለኻስ ገለ ጦብላሕታ ዘሕድረልካ እዩ። ከም ትሪእዎ ዘለኹም ዝተፈላለየ በኒፈር ክለብ፣ ቦሎኛ፣ ስታዲዩም ሆቴል ነናተን መደባት ንቅዱስ ዮሃንስ ክጽንብላ ክብላ ነናተን ኣዳልየን ኣለዋ። ገለ መቸም ሓንቲ ክለብ ደስ ኢላትኩም ኣላ። ደሓን። ፕሮሚስ ኢዝ ደብት ገለ ዝበሃል ገለ ኣሎ እንድዩ። ሓንቲ መዓልቲ ግን ኣብ ሓንቲ ክለብ ወሲደ ከዘናግዓኩም እየ። ኣበየንተን ክለብ ትሕሸኩም ኣላትና ባተን ኣብታ ኮመንት ጸሓፉለይ። ብምርጫኹም ብጠለብ ናትኩም እዩ እሞ ሼር፣ ላይክ፣ ልዕሊ ኩሉ ግን ኮመንት። በታ ጎኒ ደላ ሳብስክራይብ ምግባር ኣይንሕመቕ። ርሑስ ኣውደ ኣመት። ኣሜን። ከመይ ኣሎ ኣውደ ኣመት? ሰናይ፣ ሰናይ። ከመይ ተቐቢልክዮ እስኺ ኣውደ ኣመት? ኣምላኽ ይመስገን ሰናይ። ከመይ ተቐቢልካዮ ኣውደ ኣመት ኣምላኽ ንስኻ ኸ? ይመስገን፣ ብጣዕሚ ጽቡቕ ከም ሎሚ ንዓመታ። ናይ ብሓቂ? እወ። ሎማዓንቲ ብጾም እያ ውዒላ? እወ። ጽቡቕ ጸኒሕካ? እወ፣ ብጣዕሚ ጽቡቕ። ገለ ፍሉይነት ነይርዋ ዶ? ወላ ሓንቲ እሞ ናይ ብልዒ ጥራሕ እዩ። ናይ ብልዒ ጥራሕ? ፍሉይነት ይነበሮ። እወ። ናይ ብሓቂ በል። እሞ ንመን ዮሃና እስከ ምበልካ? ዮሃና። ዮሃና ዝብሎም ንምሉኦም ስድራ ቤተይ፣ ነቦይ፣ ነደይ ማለት እዩ። ካልእ ንምሉእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ዮሃና ክብል እፈቱ ማለት እዩ። በዚ ኣጋጣሚ እዚ ኸኣ፣ ሻሂ ኢንተርቴይንመንት ንዓኻ ምስ ሙሉኣት ስድራ ቤትካ ዮሃና ትብለካ ኣላ። የቐንየለይ፣ ኣነ እውን ከምኡ ንኹላቶም ኣብዚ መደብ ዘለዉ ዮሃና፣ እንኳዕ ናብ ዘመነ ዮሃንስ ኣብቅዓና እናበልኩ፣ ርሑስ ኣውደ ኣመት በቃ። ኣሜን፣ ኣሜን፣ ርሑስ ኣውደ ኣመት። ሻሂ ኢንተርቴይንመንት። ሕጂ ምሳይ ኣርቲስት ብርሃነ ጸጋይ እዩ ዘሎ። ብዛዕባ ኣውደ ኣመት ገለ ክንሓቶ ኢና። ሃዋህው ኣውደ ኣመት ከመይ ውዒሉ ሎማዓንቲ? መጀመርያ የቐንየለይ ነዚ ዕድመ ብምግባርኩም። ሃዋህው ኣውደ ኣመት ብጣዕሚ ጽቡቕ፣ ጽቡቕ። ከም ናይ ሎሙሲ ንዓመታ ብሓደ የውዕለና፣ ከይሸረፍና ከይጎረፍና፣ ኣብ ርሑቕን ኣብ ቀረባን ዘሎ ኩላትና ኣኻኺቡ ብሰላም የውዕለና ግበሮ። ብጣዕሚ ጽቡቕ ውዒሉ። ሎማዓንቲ ናይ ሎሚ ዓመት ኣውደ ኣመት ፍልይ ዝበለ ካብ ናይ ዓምሲ ኣብ ጾም እያ ውዒላ። ከመይ እዩ ፍሉይነታስ ከመይ ነይሩ ናይ ሎሚ? እቲ ኣብ ጾም ምውዓላ ሓቂ ሓይሽ፣ ኣብቲ እምነት ዳ ዲቴይል ከይንዛረብ እምበር ብዙሕ ነብስኻ ከም ትፍትሽ ትገብረካ እያ። ኤንድ ካልእ ሃይማኖታት እውን ከተሳትፍ ትገብረካ፣ ምኽንያቱ ብናይ ጾም መግቢ ስለ ተብዕሎ ማለት እዩ። ስለዚ ካብቲ ካልኦት መዓልታት ፍልይ ዘብላ እንተ ደኣ ኣሎ ኮይኑ፣ እዚ ዝብለኪ ዘለኹ፣ ከም ጸጋ ወይ ከዓ ከም ብልጫ እዩ ተጠቒሙሉ እዚ ህዝብና። ብዓብዩ ከዓ ንጽባሕ፣ ማለት እዩ ሓሪዱ ስዒሩ ክውዕል እዩ። ስለዚ ኣብ ጾም ብምውዓላሲ ጽቡቕ ኣጋጣሚ ነቲ ክጾም ጸንሐን ነቲ ካልእ እምነት ዘለዎ ሰብን ሓቢሩ ክበልዕስ ገይራቶ እዛ መዓልቲ። ናይ ሎማዓንቲ መቸም ከምዚ ይመስል ነይሩ ኣውደ ኣመት። ርሑስ በዓል ሓድሽ ዓመት። ሻሂ ኢንተርቴይንመንት። ሻሂ ኢንተርቴይንመንት፣ ሻሂ ኢንተርቴይንመንት፣ ሻሂ ኢንተርቴይንመንት።